ብስም አባቦናን ወልድ ተስፋናን መንፈስ ቅዱስ ቀዳሲናን ሓደ ኣምላኽና ኣሜን። ቀዳማይ ንባብ ካብ መልእኽቲ ሃዋርያ ጳውሎስ ናብ ሰብ ሮማ ካብ ምዕራፍ 3 ካብ ፍቕዲ 21 እግዚኣብሔር ከመይ ገይሩ ከም ዘጽድቕ ኣሕዋተይን ኣሓተይን ሕጂ ግና ከምቲ ሕግን ነቢያትን ዝምስክርዎ ጽድቂ ኣምላኽ ብሕጊ ሙሴ ዘይኮነ ብኻልእ መገዲ ተገሊጹ ኣሎ። ኩሎም እቶም ዝኣምኑ ኣብ ቅድሚ እግዚኣብሔር ዝጸድቁ ብኢየሱስ ክርስቶስ ብምእማን እዩ። ኣብዚ ሌላን ጉሌላን የልቦን። ከመይ ኩሎም ስለ ዝሓጡን ካብ ክብሪ ኣምላኽ ስለ ዝረሓቑን በቲ ብኢየሱስ ክርስቶስ ዝርከብ ድሕነት ብኸምኡ ብጸጉኡ ይጸድቁ። ኣምላኽ ከዓ ጽድቂ ምእንቲ ኸርኢ ጽድቁ ምእንቲ ኸርኢ ነቲ ቅድም ዝተገብረ ሓጢኣት ብመለኮታዊ ትዕግስቱ የካሓልፍ ሓደጎ ንዕኡ ድማ ብደሙ ንዝኣምን ኩሉ መተዓረቂ ገይሩ ኣቖሞ። ኣብዚ ዘበን እዚ ዝገልጾ ዘሎ ከዓ ንሱ ጻድቕ ከም ዝኾነ ነቲ ብኢየሱስ ክርስቶስ ዝኣምን ዘበለ ኩሉ እውን ከም ዘጽድቆ ምእንቲ ኸርኢ እዩ። ምሕባ እንደኣ ኣበይ ኣሎ ንሱ ተሪፉ እዩ። በይናይ መገዲ ሕጊ ብምፍጻም ድዩ? ኣይኮነን፣ ብእምነት እዩ። ከመይ ሰብ ሕጊ ብምፍጻም ዘይኮነስ ብእምነት እዩ ዝጸድቕ ኢና እንብል? ወይስ እግዚኣብሔር ኣምላኽ ኣይሁድ ጥራይ ድዩ? ኣምላኽ ኣሕዛብ እውን ዶ ኣይኮነን? ኣምላኽ ኣሕዛብ እውን እባ። እቲ ንግዙር ብእምነት ዘይግዙሩን ብእምነት ዘጽድቕ ኣምላኽ ሓደ እዩ። ባርከስ ንሕጊ ንሕጊ ዶ ብእምነት ነፍርሶ ኣሎና? ያ ኣይፋልናን። ንሕጊ ስባ ደኣ ነደልድሎ ኣሎና። ካብ መዝሙር 130 ረድኤት ንምርካብ ዝቐረበ ጸሎት። ኦ እግዚኣብሔር ኣብ ማዓሙቕ ሓዘን ኮይነ ናባኻ እእውይ ኣለኹ። ኦ ጐይታይ ድምፀይ ይስማዕ፣ ናብ ድምፂ ምህለላ ይኣቕልብ። ኦ እግዚኣብሔር በደልና እንተ ጸብጸብካስ፣ ኦ ጐይታ ካብ ኩነኔስ መን ክመልቕ ይኽእል? ግና ኸ ምእንቲ ክንፈርሃካ ንስኻ ሓጢኣትና ተሓድገልና። እግዚኣብሔር ክረድኣኒ ብሃንቆውታ እጽበ ኣለኹ፣ ብቓል እውን ተስፋ እገብር ኣለኹ። ሓለፋ እቶም ንወጋሕታ ዝጽበዩ ሓለውቲ እወይ ሓለፋ እቶም ወጋሕታ ዝጽበዩ ሓለውቲ ኣነ ንእግዚኣብሔር እጽበዮ ኣለኹ። ምሕረት ኣብ እግዚኣብሔር ብዙሕ ምድሓን ከኣብኡ እዩ እሞ ኦ እስራኤል ንእግዚኣብሔር ተጸበዮ። እግዚኣብሔር ንህዝቢ እስራኤል ካብ ኩሉ ኣበሳኦም ኣብ ኩሉ ኣበሶኦም ክሓድገሎም ከድሕኖም እዩ። ኤሎም ወንጌል ካብ ወንጌል ሉቃስ ካብ ምዕራፍ 11 ካብ ፍቕዲ 47 ወቐሳ ፈሪሳውያንን መምህራን ሕግን። ናይቶም ኣቦታትኩም ዝቐተልዎም ነቢያት መቓብር ተሃንፁ ኢኹም እሞ ወኢሉኹም። ንሳቶም ቀተልዎም፣ ንስኻትኩም ድማ መቓብሮም ተሃንፁ ኣለኹም። ስለዚ ንኣኻትኩም ንስኻትኩም ምስክር ኢኹም፣ ነቲ ግብሪ ኣቦታትኩም እውን ትሰምርዎ ኣለኹም። ስለዚ ድማ ጥበብ ኣምላኽ ከምዚ በለት፣ ነቢያትን ሃዋርያትን ኣባታቶም ክልእኽ እየ፣ ንሓያሉ ኣባታቶም ከዓ ክቐትልዎም ክሰግዎምን እዮም። እቲ ካብ ብስራት ዓለም ጀሚሩ ዝፈሰሰ ደም ኩሎም ነቢያት ካብ ደም ኣቤል ጀሚሩ ክሳዕቲ ኣብ መንጎ መሰውእን ቤተ መቕደስን ዝቐተልዎ ደም ዘካርያስ ኣብ ዝወለዶ እዚ ክድለ እዩ ወ ካብ ዝወለዶ እዚ ክድለ እዩ እብለኩም ኣለኹ። ኣቱም ሊቃውንቲ ሕጊ መርሆ ፍልጠት ወሲድኩምሲ ንርእስኹም ኣይኣተኹምን? ነቶም ካኣቱ ዝደልዩ ድማ እትኽልክሉ ኢኹም እሞ ወኢልኹም። ካብኡ ምስ ወፀ እቶም መምህራን ሕግን ፈሪሳውያንን ብፅኑዕ ክቕየምዎን ብዛዕባ ብዙሕ ነገር ክሓትዎን ጀመሩ። ምእንቲ ክኸስዎ ከዓ ኣብ ኣፍ ገለ ካብ ኣፉ ገለ ዘረባ ደልዮም ይጸናጸንዎ ነበሩ። እዚ ወንጌል ጐይታና እዩ። ብሓቂ ፍቁራት ኣሕዋተይን ኣሓተይን ናይ ሎም ወንጌል ከም መቕጸልታ ናይ ትማሊ ወቐሳ ንፈሪሳውን ናይ መምህራን ሕግን ባህርያት እዩ ንሪኦም ኣለና። እዚኦም ናይቲ ሃይማኖትን መራሕቲ እያቶም። በዚ ምክንያት እዚ ከዓ ንዕኦም ክነግሮም እንከሎ ንርኢ ቅድሞኹም ዝነበሩ ነቢያት ኣቦታትኩም ንነቢያት ይቐትልዎም፣ ንስኹም ከዓ ናይቶም ነቢያት ዝተቐትሉ መቓብር ትሰርሑ ኢኹም፣ መቓብር ትሃንፁ ኢኹም ክብል እንከሎ ንሪኦ ኣሎና። ብሓቂ እንታይ ማለት እዩ? ንሪኦ እቲ በደል ተኸታታሊ ናይ ወለዶታት ምዃኑ፣ ፍቁነት ሓጢኣት ተኸታታሊ ናይ ወለዶታት ምዃኑ፣ እቲ ገበን ተኸታታሊ ናይ ወለዶታት ምዃኑ። ብሓቅን ሂወትና እንተዳርኣናዮ ንሕና እውን ናይ ምዕበያ ናይቲ ከባቢና ኢና፣ ናይቲ ባህልና፣ ህዝብና፣ ኣካይዳና ናቱ ምዕበያ ኢና።
ስለዚህ ተሐጢያት እቲ ውድቀት ናይ ነፍስ ከፍና ጥራይ ዘይኮነ ብባህሪውን ካብቲ መዕበያና ንወስዶ ኣሎ ብዙሕ ነገራት ብዙሕ እቲ ፍትሒ ዘይገብር እምነት እቲ ፍቕሪ ዘይገብር እምነት እቲ ህልኸይና ዝኾነ ኣረኣያ ኩሉ እዚ ፍቁሓ ወይን ሓፍተይን ካብቲ ባህልኻን ካብቲ ተዓባብያኻን እዩ ዝመፅእ ስለዚ ንሕና ተወለዶ ተኸታታሊ ናይ እዚኦም ሃዋርያት ወለዲ ቀተልቲ ናይቶም ውሉዶም ከዓ ናይታቶም መቓብር ሃነፅቲ ክብል ከሎ ንሪኦ ኣሎና ኮታ ብሓደ መዓልቲ ዝተሰርሐ ኣይኮነን እንታይ ዳ ብዘበናት እዩ ንሕና እውን ሂወትና ክንፍትሾ ንባህልና ክንፍትሾ ንሕና ህዝብና ባህልና ክንብል ከሎና ፍቁሓ ወይን ሓፍተን ክንፍትሾ ኣይናይቲ ፅቡቕ ብዝበለፀ ክንኩልዖ ኣይናይቲ ዘይፅቡቕ ክንጉሕፎ ከመይ እቲ ፅቡቕ ክኩላዕ ኣለዎ ደሚቁ ምእንቲ ክፀብቕ ንዓና ንጎረባብትና ንዓለም ብምሉእ ምእንቲ ክነወፍዮ ከም ህዝቢ ከም ባህሊ ንዑ ንኽእል ይግባእ እውን እቲ ሓደ ከዓ ነቲ ሕማቕ ዝኾነ ነገር ከዓ ክንገድፎ ነቲ ድሑር ዝኾነ ነገራት ከዓ ክንገድፎ ነቲ ዘይጠቅም ዝኾነ ነገራት ክንገድፎ ነቲ ምስታ ፍቕሪ ፍትሒ ትገብር እምነት ዘይኸይድ ምስቲ ክርስቶሳዊ ክብርታት ናትና ዘይኸይድ ንዕኡ ክንገድፎ ፍቁራት ኣሕዋተይን ሓተይን ስለነዚኦም ነግሮም ኣሎ ንሕና ውን ከምኡም ናቶም ባህርያት ኣሎና ኣብዚ እዋን እዚ ንስኻትኩም ባዕልኻትኩም ምስክር ኢኹም ይብሎም ጥበብ ኣምላኽ ግን ከም ዝበለት ነቢያትን ሃዋርያትን ቀተልኩምዎም ሰጎኩምዎም ናታቶም ድም ካባኹም ክድለ እዩ ክብሎም ከሎ ንርኢ ንሕና ውን ፍቁር ሓወይን ሓፍተይን ናይ ብዙሓት ኣሕዋትናን ሓትናን ሂወት መሳርሒ ሰላም ኮይና ዶ ኣይኮናን መሳርሒ ፍትሒ ኮይና ዶ ኣይኮናን ንርእስና ክንፍትሽ ነፍሶ ከፍና ፍቁራት ኣሕዋተይን ሓተይን ኣብ ስደት ኣብ ኩናት ኣብ ጥፍኣት ኣብ ዝኩሉ ብኸመይ ኣነ ተሳቲፈ ብኸመይ ፅቡቕ ብዘይምግባር እውን ከመይ እንተዳ ርኢ ናይቲ ሓጢኣት ንብሎ እከይ ምግባር ጥራይ ኣይኮነን እንታይ ዳ ፅቡቕ ብዘይምግባር እውን ንገብሮ ንኽእል ዝነበርና ዘይገበርና የውን እንተሎ ፍቁር ሓወይን ሓፍተይን ነፍሰ ከፍና ንዕኡ ሒዝና ናብ ንስሓ ክንቀርብ እቲ ወንጌል ፅዋዓና ዘሎ ኮይኑ ይስማዓኒ ነቶም ሊቃውንቲ ሕጊ እውን ይነግሮም ኣሎ መፍትሕ ፍልጠት ወሲድኩም ንርእስኹም ኣይኣተኹምን ነቶም ከኣት ዝደልዩ ከዓ ትኽልክልዎም ኣለኹም ብሓቂ ተዳርኢኸ ዚ ከዓ ብሓቂ ነቶም ኣብ ሓላፍነት ደረጃታት ዘሎ ናብ ስድራ ቤት ኣብ ቤተክርስትያን ኣብ ማሕበረሰብ እዚ ኩሉ እንታይ ትፍልጠት ናይቲ ክርስቶስ ናይቲ ዘድሐን ጎይታ ኣብ ሂወትና እናርኣናዮ ንርእስና ኣይንነብሮን ንካልኦት ከዓ ንክነብሮ መገድታት ኣይንኸፍተሎም እንታይ ደ ዓፂና ንሕዞም እቲ ዓፂኻ ካብ ትሕዞም ብድንቁርና ጥራይ እዩ ፍቁር ሓወይን ሓፍተይን ዕፁ ዝኾነ ኩነት የጋጥሞም እቶም ዝፈለጥና መጀመርያ ነቲ ፍልጠትና ክንነብሮ እንዳፈለጥ እንዳነበርናዮ ከሎና ከዓ ንካልኦት ከዓ ክንምህሮም መፍትሕ ንርእስና ከፊትና ክንኣትወሉ እንደገና ከዓ ነቶም ከኣት ዝደለዩ ክንከፍተሎም ፍቁር ሓወይን ሓፍተይን ክንፈትሓሎም ክነርህበሎም እዚ ፀዋዕታ ናይቲ ወንጌል ኮይኑ ይስማዓኒ ፍቁራት ኣሕዋተይን ሓተይን እዚ እቲ ወንጌል ቀዳማይ ክፋል ክውድእ እንከሎ መጨረሻት ዝሕዝን ክፋል ንሪኦ እቶም ነቢያትን መምህራንን ሕግን ሊቃውንትን ግና በዚ ተቀየምዎ ጥራሕ ዘይኮነ ንኢየሱስ ብዛዕባ እቲ ዝበሎ ክኸስዎ ከዓ ካብ ኣፉ ገለ ዘረባ ደልዮም ይፀናፀንዎ ነበሩ ይብል እቲ ወንጌል ብሓቂ ካብዚ ከዓ ዳሕራይ ናብቲ ናይ ሞት ፍርዲ ክፈርድዎ ከለዎ ንርኢ ስለዚ እቲ ኩነታት እንታይ እዩ እቲ ኩነታት ክንዲ ተማሂርካ ናብ ልብኻ ምምፃእ ናብ ንስሓ ምምፃእ ኣምላኽ መሓረና ኢልካ ናብቲ ህያው ኣምላኽ መሓሪኡ ኣምላኽ ክንድትመፅእ ተመሊስካ በቲ ዝደረቕካዮ መገዲ ሓጢኣት ክትቅፅል ትኽእል ከምዞም ፈሪሳውያንን መምህራን ሕግን ኣብ ሎሚ ዘንበብናያ ፍቁር ሓወይን ሓፍተይን ብሓቂ መገዲ ንስሓ እዩ ንስሓ ማለት እንታይ ማለት እዩ ለውጢ ናይ ኣተሓሳስባ ለውጢ ናይ ረአይ ንድሕሪትን ንታሕትን ክትርኢ እንተፀኒሕካ ደጊም ንላዕለን ንቅድሚትን ክትርኢ ክትውስን እዩ ንስሓ ማለት ናይ ተሓሳስባ ናይ ባህሪ ናይ ኣካይዳ ለውጢ እዩ እዚ ብምሉእ ለውጥታት እዚ ፍቁር ሓወይን ሓፍተይ ብመንፅር እቲ ወንጌል ሰሚዕናዮስ ኣብ ሂወትና ነፍሶ ከፍና ክነተግብሮ ክንብገስ ፀሎትናን ፃዕርናን ኣይንቋርፅ ስብሃትና ኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂን ንወትሩን ንዘለኣለም ኣለምን ኣሜን